ምረት በዓልቲ ውዕለታይ ሳላኽ ይሞ ተባሪኹ ገዛይ እንትርፊ ምስጋና ሰላም ሰላም ደቂ ዓበይቲ ከመይ እኒኢኹም? ድሕና ዲኹም? ኣለኹ ፅቡቕ እግዚኣብሔር ይመስገን ሰላም እየ። ከምቲ ኣነ ሰላም ዘለኽዎ ንስኻትኩም ድማ ዝበለፀ ሰላምን ራህዋን ቅሳነትን ንዓኻትኩም የምነ ክቡራት ኣሕዋተይ እምበኣርኸስ ሎሙን ከምቲ ልሙድ ንዛ ቻናል እዚኣ ሓደሽቲ ዝኾንኩም ሸር ላይክ ሳብስክራይብ እናበልኩም ኣባራትዕኒ ሳብስክራይብ ዝበልኩም ድማ ካብ ልብየ ዘመስግን ላይክ ሸር እናገበርኩም እትብኒ ምብርታዕ እማራን ክብረት ይሃበለይ እናበልኩ ክቡራት ኣሕዋተይ እና ከመይ እኒ ስራሕ ረመዳን ከመይ እኒ ደቂ ኣንስትዮ ኣሕዋተይ ኸ ያው ደጊም እኳ ላቀረብና ኢና ኩሉ ብተስፋ እዩና ደጊም ላቀረብና ኢና ክቡራት ኣሕዋተይ ኣጆና ኣነ እኳ ምስቲ ስራሕ ረመዳን ገለ ንእሽተን ብርትዕ ኢልንና ንእሽተን ጠፊአ እና ከመይ እኒ ወገን ክንኸባዮ ግን እግዚአብሔር ይመስገን ሰላም እዩ። ያው ምንም ኣይብሊ ጥዕና ተሂብካሲ ኩሉ ነገር ይከኣል እዩና እግዚአብሔር ኣምላክ ድማ ሓይሊ ይሃበና ካብ ስደትና ይሕፅረና ፈጣሪ ለዓድና ሰላም ይመልሰና እሞ ስደትና ይሕፅረና እግዚአብሔር ኣምላክ እምበር ዝሎመዳን እኳ ካብ ዓመት ላብ ዓመት ብኣይ ወገን እንዲ ንሓየለ እዩ ዝኸይድ ዘሎ ብኣይ ወገን ብቻ ድዩ ኩላትና እዩ እንዲ ክንድላሎም ወድኽበሉ ኸደ ሰቃ ዝሮ ዝሮ እስክታ መስገን እምበር ካብ ዓመት ንዓመት እዩ ስኢድና ገደደሎም ካንሲ ቱ ፕላስቲክ ገለሲ ኣይገዝኡ እንታይ እዮም ኮይኖም ከቢሩ ድዩ ስለ ዝሮ እኳ ዘማዕራ ኩሉ ነገር ጸርጸር እንዲዮም ዝብለው ኣስቤዛ ገለ ኩሉ ከቢሩ ይመስለንና ምንም በቃ ኣይገዝኡን ብስሩዋል ሓንቲ መዓልቲ ኣይገዝኡን ቅድሚ ዘኽትናተይ በቃ ብሸሓነ እዩ ዘፍ ይብል እሞ ካብ ተሓፅቦሲ ኣነስ ከልዕሎ ስፍራ እዩ ዘህክየኒ ዘሎ በእውነት ገይስወይ ስፍራ ደዛሕ ውለይ ውይ ኣነ ድየ ከልዕሎ ኮዩ ወይ የተሓፅብ እየስ ምስኪነይቲ ይብልካ እና ብወገንኩም ኸ ከመይ እኒአኽን ክቡራት ኣሕዋተይ እና ኣጆና እስኪ እጆና ሓይሊ ይሃበና እግዚአብሔር ኣምላክና እና ደሞ ዘራብ ዚሓ ያው ለማዓንቲ ሒዘልክም መፅኦ ዘለኹ ደሞ ክቡራት ኣሕዋተይ ብዛዕባ ሊልና ኣለኪስ ካብኡ ድማ ብዛዕባ ወልድሽ ዝተወሰኑታት ኣለውና ናብኡ ከብለኩም ያው ሊልና ኣለኪስ ብቐዳማይ ምስ ወለደት ሒዘልክም መፅኦ ነይራ ሕዚ ድማ ከምዚ ንሪኦ ኣለና ብእውነት ማለት እዩ እውይ ጋይስ ወይ ብእውነት እንዲ ቅዱስ ቅኒ ሒዝኒዋ ብሱር ደስ ክትብል ብእውነት እና ጋይስ ወይ ዝሮ ብጣዕሚ ደስ ዝብል ከም ትሪእዎ ኣለኹም የሊልየይ ደሞ ከም ናይ እነታትና ተቆኒና ቆልዒት ተሓቂፋ ገለ ብጣዕሚ ደስ ዝብል ዝሮ ጋይስ ወኒ ያው ዘይወለድና ደሞ ከምዚ ናብ ውላድ ምሕቃፍ የብቅዐና ዝወለድክን ደሞ ካልኣይ ሳልሳይ ንምሕቃፍ የብቅዕኽን ያው እዞም ዝወለድክን ኣብ ውላድክን ደሞ ብሰላም የራኽብክን ብሰላም የራኽበና ገፀ ወለድና የርእየና ስደትና የሕፅረና እግዚአብሔር ኣምላክ በእውነት እና ብጣዕሚ ደስ ዝብል እውይ ኣብዚ ውሽጢ ቤተ ክርስቲያን ኮይኖም እኒዮ ዝድምፂ ደሞ ይፍለ እዩ በእውነት ብጣዕሚ እዩ ደስ ዝብል እስኪ ሳይለንት የገይረዮ ድምፁ እንተን ከይሕዘኒ ኢለ እምበር ብጣዕሚ እዩ ደስ ዝብል ክቡራት ኣሕዋተይና ያው እስኪ ናብ ኣፍ ደገ ሰላም የብቅዐና ናብ ንስሃ የብለና ክቡራት ኣሕዋተይ ናብ ኣፍ ደገ ሰላም የብቅዐናና እግዚአብሔር ኣምላክ ስደትና ይሕፅረና ብቻ ዓድና ሰላም የውርደና ካብዚ ዘሎ ሃዋህውታ ጦርነት ወዲ ጦርነት ብገይሩ የጥፈአና በእውነት እቲ ጦርነት ይብሎ ብዓዲ ህውከት በረኻ ሕማሰ ድዮም ዝበሉ ብኩሉ እኮ በቃ ዋጭዋጭ ኣቢሎምና ለለኻስ ኣብዚ ፌስቡክ ገለ እኒአኻ ውይ ባዕሉ ፌስቡክ ጦርነት እዩ በእውነት ሓደ ሓደ ግዜ ካብዚ ፌስቡክ ውፅእ ኢልካ ኣብ ዩቱብካ ብቻ እምበር ቲክቶክ ላይ ያው መፅልኢ እንድዩ በቃ ዝልሐሾት ዩቱብ እያ እና ብኣብዙ ፌስቡክ እቃ ፖለቲካ ናዛ ሓደ ትርኢ ናቲ ሓደ ጦርነት ይብል ገኡ ርያድ ይብል ገኡ ብጣዕሚ ርእስኻ ዘብለካና እና እግዚአብሔር ኣምላክ ብዘለና ይሓልወና ምንም ሕዚ ብኩላ እያንያ ብጣዕሚ እዩ ዘፍርሕና ዓድና ብቻ ይኾነ ኣብ ኩለን ሃገራት እዩ ዘለና እግዚአብሔር ኣምላክ ይቁርረና ብቻ ጸሎት እንዲ ዘን ወለድና ለታይ ኢሎምስ ምህላለለ የለትም ህዝቢ እንተን ኮይነን እንተን ዓበይቲ ወለድና ዘይምህላላ
ቀደምሲ በቃ ዝኾነ ነገር ተኾይኑስ ብጣዕሚ እየን ዝምህለላ ነይረን ሎሚ እንታይ በዚሕዎን እና ጋይስዋይ ብተወሳኺ ደሞ ያው ብዝሓለፈ ብዛዕባ ወልድሽ TDF ሓውና ቪድዮ ሰሪሐ ነይረና ወልድሽ TDF ሓውና ክሕከም ከም ዝኸይድ ዘሎ ኩሉ ነገር ከም ዝወድአ ምናምን ናብ ሕክምና ወረቀት ኩሉ ነገር ከም ዝወድአ ግን ቁርሺ ዝኣክል ኣይሓዘን ምናምን ኢለ ቪድዮ ሰሪሐ ነይረና ያው ሕዚ ግን ኩሉ መላሊኡ ምናምንስ ናብ ሕክምና ኣትዩስ ያው ድሕሪ 4 ዓመት ኣብራኹ ዘይንቀሳቐስ ነበረ ክልቲአን ኣብራኹ ምንቅስቃስ ኣውቂዕዎን እኒአን ወልድሽ TDF ሓውና በእውነት ብጣዕሚ እዩ ደስ ዝብልና ድሕሪ 4 ዓመትስ ከምዚ ኢሉ ክንቀሳቐስ ገለ ንምምካርና ፅቡቕ ተስፋ እዩና ፅቡቕ ምካር እዩ እግዚኣብሔር ኣምላክ ሙሉእ ሓጎስ ይግበረልካ ወድነይ ኣነሲ ማርያምን ብቐዳማይስ ዝረኮ ኩሉ ነገር ሕዚ ዝቁርሺ ኣኸይሉ ገለ እንድዩ ማለት ናብ ሕክምና ኣትይና ኣብኡ ምስ ኸደ ዝቁርሺ ኣይኣኸለን ገለ ቅድሚ ምሕካምካሲ ዝቁርሺ ተጃሃዝ ገለ የግዲ ተባሂልና ወይ ኣብ ሽዑ ቪድዮ ዝሰርሑ ማርያምን ብጣዕሚ የሕዝንኒ ካብኡ ለይ ፅሕፍ ገለ ነይሩ እንትና በቃ ማርያምን ብጣዕሚ የሕዝን በቃ ሲልኻስ በዓልኻ ኩሉ ነገር ዘይሽፈን ነገር እዩ በእውነት በቃ ክሕዝነካ ገለ ካብኡ ለምስ ኸደ እንዲ ኣነስ ናብኡ ድዩ ሓሲቡ እየ ገለ ተባላሽዩ መሲሉ ተሰሚዕኒ ማርያም ስኢሉ ገፁ ገለሲ እንትን ኮይኑ ካብኡ ናብ መጀር TDF ኣካውንቲ ቲክቶክ ኣዕፅዮምሉ ገለ በቃ ብዙሕ ነገር ተደራረቡ እያ ወያ ኸኣኒ ንኡ ብኡ እዩ ዝሕገዝ ነይሩ ብዙሓት ናሓገዝ እናተጋሩ ገለሲ ኣብዛኛው በተለይ ከዓ ና TDF ገለ ብናይ መጀር TDF ቲክቶክ ገለ ስለ ዝዋፃእ እና ኣብ ናይ ወልድሽ ላተሓገዘላ ሃለየ ይብልብላ ኣለዉ ኣዕፅዮምሉ ነይሮምና ከምኡ ኢሉ ገለ ቪድዮ ብልሰርሕ ምናምን ብጣዕሚ እዩ ዝሐስና እና ሕዚ ግን ብጣዕሚ ኣብ ፅቡቕ ተስፋ እዩና ዘሎ ያው እግዚኣብሔር ኣምላክ ኩሉ ነገር ይሳኻል ሓሳብ ልብኻ የስምረልካ እሞ ብሰላም ላብ ዓድኻ ይመልስካ ወልድሽ TDF ሓውና በዚ ኣጋጣሚ ደሞ ፌስቡክ እውን ልዕሊ 200,000 ተኸታተልቲ ፎሎወርስ በፂሕካ ኣለካ ኮንግራሌሽን ኮንግራላልና ኢና ወድና እንኳዕ ደስ በለካ ኩሉ ተሓጓስ እዩ ያው እዚ እውን ብጣዕሚ እዩ ደስ ዝብል ፅቡቕ ምካረ ስለ ዝኾነ እና እግዚኣብሔር ኣምላክ ሙሉእ ምሕረት የብርልካ ወድነይ ናበልክ እየ ናይ ሎማዓንቲ ቪድዮና ልዚኣ ትመስል ነይራ ክቡራት ኣሕዋተይ ብኻሊእ ቪድዮ እስካዕ ንራኸብ ሰናይ ንዓኹም ባይ